እቲ ታሪክ ክጅምር ብዙሓት ናይ ቀደም ወታደራት ተኣኪቦም ምስ ኣንስቶምን የዕርኽቶምን ጽቡቕ ግዜ የሕልፉ ኣለዉ። እቶም የዕሩኽ ጄምስ ዋልተርን ክሊፍን ሳምን እዮም። ካብዚኦም ውሽጢ ድማ ጄምስን ዋልተርን የሕዋት ነበሩ። ጄምስ ስቴሲ ትበሃል ኣቀዲሙ ዝፈልጣ ፍልጥቲ ጋዜጠኛ ዓርክላቶ። ምስ ጠጠው ኢሉ እንዳዕለለ ሓዊ ዋልተር ብእግሩ መሬት እንዳተንከፈ ቴሌፎን ክዕልል ይሪኦ። ብድሕሪቲ ብታህዋኽ እንዳጎየ መፂኡ ንሰበይቱ ንዕናይ ንገዛ ቀልጢፍና ንኸይድ ይብላ። ጄምስ ሓዊ ድማ እንታይ ኮንካ ምሳኻ ዶ ከይድ ይብሎ። ዋልተር ድማ ኣይ ወልሓንቲ ኮንኩን ኣይትሕሰብ ቀልጢፈ ከይድ ስለዝደለኹ እየ ኢልዎ ሰበይቱ ብታህዋኽ ሒዙ ይኸይድ። ንምሸቱ ሰይቲ ሓዊ ናብ ጄምስ ደው ኢላ ዋልተር ከም ዝሞተ ነገረቶ። ጄምስ ድማ ዝሰምዖ ነገር ከኣምኖ ስለ ዝኸበዶ ፈዚዙ ተረፈ። ቀፂሉ ናብ ናይ ሓዊ ገዛ ኸደ። ኣብኡ ምስ በጽሐ ሓዊ ክሳዱ ብኻራ ተሓሪዱ ከም ዝተቐተለ ረኣየ። በስ ድማ ሕማቕ እንዳተሰምዖ ናብ ገዝኡ ተመለሰ። ኣብ ኣፍ ደገ ገዝኡ ብሓዘን ተዋሒጡ ኣብ ዝነበረሉ ሕጂ እውን ቴሌፎኑ ይጽውዕ እሞ ዓርኩ ክሊፍ በጀኻ ብፀሓለይ ክቆርሉን እዮም ኢሉ ይልምኖ። ጄምስ ድማ ተቐላጢፉ ናብቲ ክሊፍ ዝነብረሉ ኣፓርታማ በፂሑ እኳ እንተነበረ ክሊፍ ግን ልክዕ ከም ናይ ሓዊ ዓይነት ኣማውታ ሞይቱ ነበረ። ጄምስ ድማ ናይ ክሊፍ ቴሌፎን ኣብ ኢዱ ይሪኣ እሞ እቲ ናይ መወዳእታ ዝለኣኸሉ መልእኽቲ ምስ ረኣየ ብሬን ዝተባሃለ ሰብ ነበረ ዝለኣኸሉ። ብድሕሪት ድምፂ ሰሚዑ ሽጉጥ ውፅኢ ምስ ከደ እቲ ቀጻሊ ንጄምስ የድቅዖ። ጄምስ ግን ኣመናት ሰልጠነ ወታደር ስለ ዝነበረ ነቲ ቀጻሊ ብቐሊሉ ድሕሪ ምውዳቑ ኣብ እግሩ ሽጉጥ ይሃርሞ። ድሕሪዚ መን ከም ዝለኣኹን ንመን ከም ዝሰርሕን ይሓቶ። እቲ ቀጻልን ግን ክጻርፍ ምስ ጀመረ ወላ ሓደ ክነግሮ ከም ዘይክእል ምስ ፈለጠ ብሽጉጥ ግንባሩ ሃሪሙ ይቐትሎ። ነጽባሒቱ ንኮ ጄምስ ነቲ ተኽትንፋስ ዓርኩ ሮዝ ይረኽቦ። ሮዝ ንጄምስ ይኹን ነቶም ካልኦት የዕርኽቱ ናይ ቀደም ሓላፊኦም ነበረ። ጄምስ ድማ ሓዊ ዋልተርን ዓርኩ ክሊፍን ከም ዝሞቱ ንሮዝ ይነግሮ። ሮዝ በቲ ዝሰምዖ ነገር ይስንብድን ይሓዝንን። ንጄምስ ከዓ ንስኻ ባዕልኻ ኣብዚ ጉዳይ ኢድካ ይትእቱ፣ ዝረኸብካዮ ነገር ኩሉ ንፖሊስ ሓብር እምበር ካብዚ ነገር ውፃእ ይብሎ። ጄምስ ግን ቂም ሒዙ ስለ ዝነበረ ከም ዝሞት ዘይከውን ነገር ኢሉ ይምልሰሉ። ቀፂሉ ብሬን ዝበሃል ሰብ ትፈልጥ ዲኻ ኢሉ ይሓቶ። ብሬን ማለት ክሊፍ ቅድሚ ምማቱ እቲ ናይ መወዳእታ መልእኽቲ ዝለኣኸሉ ሰብ ነበረ። ሮዝ ድማ እወ ይፈልጥ ኣብታ ኣብ ኣፍጋኒስታን ክንወጋእ ከለና ወታደር ዝነበረ ሰብ ይብሎ። ጄምስ ምስ ሮዝ ተፈላለዩ ናብ ገዝኡ እንዳኸደ ከሎ እቲ ብሬን ዝተባሃለ ሰብ ቴሌፎን ናይ ክሬን ምስኡ ዘሎ መሲልዎ መሊሱ ይድውል። እንተኾነ ግን ጄምስ ምስ ኣልዓሎ ሰንቢዱ ይዓጽዎ። በስ ድማ ጄምስ ኣብ ናይ ሓውን ዓርኩን ቅትለት ኢዳ ኣለዎ ኢሉ ይጥርጥሮ። ሓደ ቴል ዝተባሃለ ሰብ ድማ ሬይ ዝበሃል ሓደገኛ ቀታሊ ሰብ ዝጠፍኦ 40 ሚልዮን ንምምላስ ክሕግዞ ይቆጥሮ። ድሕሪዚ እቲ ናይ መጀመርያ ምድላይካ ትጅምረሉ ምስ ሓደ ሮዝ ዝተባሃለ ናይ ቀደም ኣዛዚ ይብሎ። በስ ድማ ሬን ናብ ሮዝ ይኸይድ እሞ እቲ ሰልዲ መን ይሰሪቕዎ ብምባል ይሓቶ። ሮዝ ድማ እቲ ሰልዲ ዝሰረቕዎ ክሊፍን ዋልተርን እዮም። እንተኾነ ግን ኣበይ ከም ዘቐመጥዎ ክዛረቡ ስለ ዘይከኣሉ ቀቲለዮም እየ ይብሎ። ሮዝ ብምቕጻል ሕጂ እቲ ሰልዲ ክህልዎ ዝኽእል ምስ ጄምስ ጥራሕ ብምባል ኣብ ልዕሊ ጄምስ ዘለዎ ጥርጣረ ይነግሮ። ድሕሪ ቀትሪ ጄምስ ምስ ዓርኩ ዝተይሲ ከሎ ክልተ ፖላይስ መፂኦም ማዕጾ ይኮሕኮሑ። ነቲ ገዛ ክፍትሽዎ ከም ዝመፁ ነጊሮሞ ናብ ውሽጢ ኣተዉ። ጄምስ ድማ ሓደ ነገር ክገብሩ ከም ዝመፁ ኣመና ጠርጢርዎም ነበረ። ኣብ መንጎ ስቴሲ እውን ጠርጢራቶም ስለ ዝነበረት ብድሕሪት ኮይና ንሓደ ሃርመቶ። ጄምስ ድማ ብቕጽበት ንኽልቲኦም ሰባት ይቐትሎም። ነቶም ሰባት ዝለኣኸሉ እቲ ፈታዊ መሲሉ ዝቐርቦ ሮዝ እዩ። ሮዝ ድማ እቶም ዝለኣኾም ክልተ ሰባት ብጄምስ ከም ዝተቐተሉ ይሰምዕ። ቀፂሉ ሮዝ እቲ ክሬን ዝተባሃለ ሰብ ናብ ናይ ክሊፍ ቴሌፎን ናይ መወዳእታ መልእኽቲ ዝለኣኸሉ ሰብ ገለ ዝፈልጦ ነገር ኣለዎ ብምባል ብዛዕባኡ ሓበሬታ ካብ ሓይሊ ምክልኻል ይወስድ እሞ ንዑ ክከታተል ጀመረ። ጄምስ ድማ ናብቲ ሓደ ዝተረፈ ዓርኩ ሳሚ ይድውል እሞ ዋልተርን ክሊፍን ከም ዝሞቱ ሰሚዕካ ኣለኻ፣ ስለዚ ካብ ድር ሕጂ ተጠንቀቕ ይብሎ። ንምሸቱ ጄምስ ነቲ ብሬን ዝተባሃለ ሰብ ኣድራሽኡ ሓታቲቱ ምስ ረኸበ ናብኡ ምርሐ። ኣብቲ ውሽጢ ገዛ ኣትዩ ከሎ ግን ማስኪራታ ገይሮም ሽጉጥ ዝተዓጠቑ ሰባት ናብቲ ገዛ ክኣትዉ ከለዉ ብፊንስትራ ይሪኦም። እቶም ሰባት ዝተለኣኽዎ ድማ ብትእዛዝ ሮዝ ነበረ። ሮዝ ንናይ ጄምስ ነፍሲ ወከፍ ምንቅስቓስ ይከታተሎ ነበረ። ጄምስ ግን በቲ ዝነበሮ ናይ ወታደራዊ ተመርኩሮ ነቶም ሰባት ሓደ ብሓደ ቀቲልዎም ካብቲ ቦታ ይኸይድ።
ንጽባሒቱ ሬይን ሮዝ ጀምስ ከም ንሪኦ ዘለና ብቐሊሉ ዝተሓሰብ ለዘይኮነ ሰልድና ንምምላስ ሓደ ነገር ክንገብር ኣለና ይብሎ። ሮዝ ድማ ገናኮ እቲ ሰልዲ ንባዕሉ ኣበይ ከም ዘሎ ኣይተፈለጠን። ስለዚ ንጀምስ ክነላፋልፎ እንተኾይና ነቲ ዝተረፈ ሓደ ዓርኮሳም ክንጨው የለና ይብሎ እሞ ንሳም ክሕዝዎ ወሰኑ። ድሕሪ ቀትሪ ድማ ሳምን ጀምስን ተራኺቦም ብዛዕባ እቲ ብሬን ዝተባሃለ ሰብ ይዘራረቡ። ጀምስ ድማ ትማል ምሸት ናብ ናይ ብሬን ገዛ ከይደ ነይረ። እንተኾነ ግን ንብሬን ክረኽቦ ይከኣልኩን ኢሉ ንሳም ይነግሮ። ሳም ድማ ናብ መተዓጻጸቢ ክኸይድ ተስአ። ደድሕሪኡ ድማ ሓደ ናይ ፖሊስ ክዳን ዝገበረ ሰብ መርፎ ኣውፂኡ ደድሕሪኡ ምስ ከደ ጀምስ ይሪኦ እሞ ቀስ ኢሉ ብምኻድ ነቲ ፖሊስ ይሃርሞ ነቲ ስርንጋ ይምንጥሎ። ድሕሪዚ መን ኢልኢኽካ መን ሓላፍኻ ኸኢሉ ምስ ኣጓጠጠሉ እቲ ሰብ ድማ ነዚ ነገር እንተነጊረካ ሓላፊየይ ንኹሎም ቤተሰበይ ክቆትሎም እዩ፣ ስለዚ ወላ ሓደ ክዛረብ ኣይክእልኒ ምስ በሎ ጀምስ ድማ ብመልሶ ሓሪቑ ነቲ ስሪንጋ ይወግኦ። ድሕሪዚ ምስ ሓደ ቅድም ዝፈልጡ ወታደር ዓርኩ ነቲ ብሬን ዝተባሃለ ሰብ ዝርከበሉ ኣድራሻ ረኺቡ ናብቲ ኩሉ ግዜ ዘምስየሉ ገዛ ይኸይድ። ኣብኡ ምስ በጽሐ ድማ ብሬን ንበይኑ ኮፍ ኢሉ ይሪኦ። ብሬን ድማ ካብቲ ባር ወፂኡ የሽክዖ። ጀምስ ግን ኣርኪብዎ ሽጉጥ ይሕዘሉ እሞ ክሊፍ ቅድሚ መማቱ ናትካ መልእኽቲ በፂሕዎ ይብሎ እሞ ብዛዕባ እቲ ዝሞተ ዓርከይ ክሊፍ ኩሉ ትፈልጦ ነገር ተዛረብ ይብሎ እሞ ንብሬን የቋጠሉ። ብሬን ድማ በቃ ኩሉ ነገር ከረድአከ ብምባል ዝኾነ ኩሉ የረድኦ። ከም ትፈልጦ ኣብ ኣፍጋኒስታን ከለና ሓላፊና ሮዝ ናይ ሕጂ ጸላኢና ማለተየ ሓሽሽ ብሞታን ወታደራት ኣብ ሰብነቶም እንዳገበረ ናብ ኣሜሪካ ይሕልፍ ነይሩ። በዚ ስራሕ ድማ እቶም ክልተ ዝሞቱ ዓርክኻን ሓውኻን ድማ ነቲ ስራሕ ዋላ እንተዘይደልይዎ ሮዝ ክነገዲድዎም ተጸንበርዎ። ሮዝ ድማ ንዓይ ነዚ ስራሕ ክሕወሶ ሕቶ ቅረበለይ። ልክዕ ከም ሓውኻን ዓርክኻን ድማ ንዓይ እውን ኣፈራሪሕኒ ተጸንበርክዎም። ድሕሪዚ ብተደጋጋሚ ነቲ ስራሕ ክንገድፈልና ሕቶ ዋላ እንተቕረብና ሮዝ ግን ሕጂ ብዙሕ ምስጢር ፈሊጥኩም ኣለኹም፣ ስለዚ ካብ ደር ሕጂ ንድሕሪት የለን ብምባል ኣገዲዱ ብዙሕ ግዜ ይስራሐና። ድሕሪዚ ግን ሓውኻን ዓርክኻን መሪርዎም 41 ሚልዮን ዶላር ሰሪቆሞ ካብ ስራሕ ይወፁ። እቲ ገንዘብ ሰረቕዎ ንኽጠቕሞም ዘይኮነስ ሮዝ ገበነኛ ከም ዝኾነ ነቲ ገንዘብ ከም መርድዖ ምምሓዝ ስለ ዝከኣል ጥራዩ። በዚ ድማ ሮዝ ሓሪቑ ንኽልቲኦም ቀቲልዎም ብምባል ኩሉ ነገር የረድኦ። ጀምስ ድማ እዚ ኩሉ ገበን ዝፍጸመሉን እዞም ሓሻት ኩሎም ዝቕመጠሉ ኣበይ ይብሉ ይሓቶ። ብሬን ድማ ንሱ ሞ ባዕላይ ከርእየካ ይኽእል ይብሎ። ንምሸቱ ድማ ጀምስን ብሬንን ሳምን ብሓደ ኮይኖም ናብኡ ይኸዱ። ንሳም ድማ ንስኻ ኣብዚ ተጸበየና ንሕና ክንኣቱ ኢና ብምባል ጀምስን ብሬንን ይኣትዉ። እነቶም ኣብ ውሽጢ ዝነበሩ ሓለውቲ ድማ ጀምስ ሓደ ብሓደ የወግዶም። ድሕሪዚ ጀምስ ንብሬን ንስኻ መርትዖ ዝኾኑ ነገር ኣብዚ ድለ ኣነ ድማ ኣብ ታሕቲ ክደልየ ይብሎ። ጀምስ ድሕሪ ብዙሕ ምድላይ ብዙሓት ሓሽሻት ኣብ ቦርሳታት ተዓፅዮም ረኸበ። እቲ ዘሕዝን ግን ኣብ ላዕሊ እቶም ጸላእቶም መፂኦም ንብሬን ይቐትልዎ። ጀምስ ድማ ቀልጢፉ ናብ ላዕሊ ደይቡ ንብሬን ዝቐተሎ ሰብ ይቐትሎ። በዓል ሮዝ ድማ ነቲ ንበዓል ጀምስ ዝጽበይ ዝነበረ ሳም ይሕዝዎ። ድሕሪዚ ንጀምስ ንምሓዝ ሮዝ ምስ ካርድታቱ ንውሽጢ እንዳተኮሶ ኣተዉ። ጀምስ ድማ ድሕሪ ብዙሕ ተኽሲ ብፊኒስትራ ነጢሩ የሽክዖም። ኣብ ዝቕጽል መዓልቲ ሮዝ ናብ ጀምስ ብምድዋል ዓርክኻ ትፈቱ እንተኾይንካ ሓውኻ ሒዝዎ ዝጠፍአ ሰልዲ ሒዝካ ምጽእ እሞ ዓርክኻ ክፍንወልከየ ይብሎ። ጀምስ ድማ እቲ ገንዘብ ኣበይ ከም ዘሎ ይፈልጥ ዋላ እንተዘይነበረ ዓርኩ ከይቅተሎ ስለ ዝፈርሐ ግን ሕራይ ብምባል ይሰማዕ። እቲ ዝሕዝን ግን ሮዝ ነቲ ስምምዕ ጠንጢኑ ንሳም ኣብቲ ዝተባህልዎ ቦታ ይቐትሎ። ንጀምስ ድማ ከምቲ ዝተለመደ ቅድሚ ምህዳሙ ኣብ ኢዱ ሃሪሞሞ ዕልዋቱ ምስ ሰድፈ ኣፊኖም ይወስድዎ። ካብ ድቃሶም ዝተባራበረ ድማ እቶም ናይ ሮዝ ሰባት እቲ ሰልዲ ኣበይ ዘሎ ብምባል የሳቀይዎ። መብዛሕትኦም ምስ ሮዝ ዝነበሩ ሰባት ምስኡ ወታደራት ዝነበሩን ከምኡ ንሃገሮም ክብሉ ሂወቶም ወፍዮም ኣብ ውግእ ጠጠው ዝበሉ ሰባት ነበሩ። ሕጂ ግን እንታይ ኮይኖም ናብ ከምዚ ዓይነት ናይ ሽፍታ ስራሕ ከም ዝኣተዉ ክርድኦ ይከኣለን። እቲ ሰልዲ ኣበይ ከም ዘሎ ኣይፈልጥኒ ምስ በሎም ሰይተሓዉ ኣፊኖም የምፅዋ እሞ እንተዘይነጊርካና ንዓኣይና ክንቀትል ብምባል ሽጉጥ ይቀባብሉላ። ድሕሪዚ ጀምስ በቃ ኣነ እቲ ገንዘብ ኣበይ ከም ዘሎ ይፈልጥ እየ ዝበልኩ ንዓርከይ ሳም ንምፍታሕ እዩ እምበር ናይ ብሓቂ እቲ ሰልዲ ኣበይ ከም ዘሎ ኣፍልጦ የብለይን ብምባል ብዛዕባ እቲ ሰልዲ ኣፍልጦ ከም ዘይብሉ ካብ ልቡ ተዛሪቡ ከእምኖም ይፍትን።
ኣብ መንጎ ሮዚ ይመጽእ እሞ እቶም ሰባት ንሮዝ ክረኽብዎ ኢሎም ንጀምስ ኣብ ዝተኣሰረሉ ቦታ ገዲፎሞ ይወፁ። ጀምስ ድማ ነዚ ጋጣም ተጠቂሙ ነቲ ዝተኣሰረሉ ዕንጨይትን ገመድን ብሓይሊ እናተቓለሰ ክሰብሮን ክብጥሶን ጀመረ። እቲ ሓደ ናይ ሮዝ ሰብ ናብ ጀምስ ምስ ተመለሰ ንጀምስ ኣብ ዝገደፎ ክረኽቦ ኣይከኣለን። ድሕሪዚ ጀምስ ቀስ ኢሉ ንኽልቲኦም ሰባት ርእሶም ሃሪም ይቐትሎም እሞ ንሰይቲ ሓዉ ካብቲ ቦታ ሒዝዋ ወፂኡ ኣብ ሓደ ድሓን ዝኾነ ቦታ ይቐምጣ። ናብ ሮዝ ብምኻድ ድማ ንሮዝን ንሬይንን ብሓንሳብ ይረኽቦም። ቀፂሉ ጀምስ ሃገርኩም የሕሊፍኩም ዝሃብኩም ከዳዓትይኹም ብምባል ጽቡቕ ገይሩ ይጸርፎም። ሬይን ድማ ሃገረይ ንዓይ እንታይ ገይራትለይ ዕድመይን ጉልበተይን መጢዳ ድሕሪ ምውድኣ ብዘይ ዝኾነ መመሓዳደርን ድጋፍን እንድያደርብያትን ኢሉ ነቲ ዝሰርሖ ዘሎ ገበን ንምሽፋን ይፍትን። ድሕሪ ዝተወሰነ ዘረባ ድማ ሬይን ሽጉጥ ውፅኡ ናብ ጀምስ ይትኩስ። ጀምስ ድማ ተዳልዩ ስለ ዝነበረ ቀልጢፉ ሽጉጥ ውፅኡ ተኹሲ ጀመሩ። ሬይን ንሮዝ ክህድሞ ብምሕሳብ ምስ ጀምስ ተኩሲ የቀላጥፎ። ክልቲኦም ድማ ናብ ጀምስ ክትኩሱ ጀመሩ። ኣብ መወዳእታ ግን ጀምስ ንሬይን ብሽጉጥ ሃሪሙ ይቐትሎ። ድሕሪዚ ሮዝ ድማ ክሃድም ክብል ጀምስ ቆይዎ ኣብ ታሕቲ ይሕዞ። ሮዝ ኣማራፂ ስለ ዘይነበሮ ምስ ጀምስ ክበኣስ ጀመረ። ጀምስ ድማ ብናይ ባዕሉ ኻራ ኣብ ኣፍ ልቡ ሻኺሉ ንሮዝ ይቐትሎ። ብድሕሪዚ ምስ ሰይተሓዉ ብምዃን ካብቲ ቦታ ይኸዱ። ድሕሪ ሰሙናት ጀምስ ነታ ጋዜጠኛ ዓርኩ እቲ ናይ ሮዝ ገበን ክድገም ስለ ዘይብሉ ኩሉ እቲ ነገር ጽሒፍኪ ኣብ ሜዳ ዘርግሕዮ ይብላ። ድሕሪዚ ነቲ ሳዕሪ ምስ ረኣዮ ኣብ መጀመርያ ሓዊ ነቲ መሬት ብእግሩ ክሃርሙ ከሎ ትዝ ይብሎሞ እቲ 41 ሚልዮን ሰልዲ ብሽሙ ኣብ ባንኪ ከም ዝተቐመጠ ዝሕብር ረሲት ረኸበ። በዚ ነገር ድማ ኣመና ይስንብድ። ምስ ዓርኩስ ቴሲ ብዛዕባ እቲ ሰልዲ እንታይ ክገብርዎ ከም ዘለዎም እንዳተዘራረቡ እንዳረኣና ትዕዝብትና ንውድእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። እንተፈቲኹማ ቪድዮ ላይክ ሼር ብምግባር ዘለኩም ሃነት ትርኢቶ ይኹን ሓበሬታ ኣብ ኮመንት ሴክሽን ኣቕምጡልና። ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ኮር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።